ቁሩብ፣ ኣንታ ቁሩብ፣ ወረ ቁሩብ ልቦም ከይቆረረ፣ ሓሞት ሓርማዝ ኩሉና ማዕረ። ጽዋእ ኮይኑ መንፊት ማይ ዓቖረ፣ ንግልብጥሽ ነቲ ብሱል ጥረ፣ ሰሚዕናሉ ወረ ዘይተነግረ፣ ወረ ዘይተነግረ፣ ወረ ዘይተነግረ። ኣንካራርዮም ዓለም፣ ኣንካራርዮም ዓለም፣ ዓለም ዕንክሊሎም። የኣሓው ስዳላ ከውግዑና መጺኦም፣ ንሕና ፈውሲ ጎንፊ፣ ጎንፊ። ሰላም ሰላም ኩልኹም ኤርትራውያን ተቐማጦ ኣብ ሙሉእ ዓለም ትርከቡ። እምበኣርከስ ሎሚ ፍሉይ መደብ ሒዝናልኩም ቀሪብና ኣለና። ኣርቲስት ፎር ኤርትሪያ ንዕለት 2ን 3ን ወርሒ 12 2023 ኣብ ሃገር ኣሜሪካ ዋሽንግተን ዲሲ ዓቢ ባህላዊ ምሸት ኣዳልዩ ኣሎ። ኩሉ ኣታዊ ናይዚ በዓልዚ ንምኽፋት ምዕቡል ዘመናዊ ስቱድዮ ስቴትመንት ኣብ ሃገር ኤርትራ እዩ። ስለዚ ክቡራት ተኸታተልቲ መደብና፣ ነዚ መደብዚ ዕዉት ንክኸውን ተሳትፎኹም ኣይፈለየና። ስለዚ ኣብዚ በዓልዚ ንክትሳተፉ ትደልዩ፣ ካብ ሕጂ መደብኩም ናብ ዋሽንግተን ዲሲ ይኹን። ተመዝገቡ። ኣብ ኣርቲስት ፎር ኤርትሪያ ዌብሳይት ኣቲኹም ተመዝገቡ ኢኹም። እንድሕር ክትሳተፉ ደይትኽእሉ ኮንኩም ብኣካል፣ ናትኩም ሓገዝ ኣይፈለየና። እሱ ድማ እታ ናይ ትኬት እንተዓሚምኩም ሓደ ሓገዝ እዩ። ክቡራት ተኸታተልቲ፣ ብዘይተሳትፎ ናይ ህዝቢ ዓወት የለን። እዚ ኩላህና መገሻና ኣበይ ይኹን? ዋሽንግተን ዲሲ፣ ዕለት 2ን 3ን ወርሒ 12 2023 ኣብ ሃገር ኣሜሪካ ዋሽንግተን ዲሲ። ኣብኡ የራኽበና። ሽመይ ሃሪ ኪዳነ፣ ሃገር ሽወደን። ኣይንጎይን ዝጎዩ ርኢና፣ ህቦብላ መዓስ የምንና፣ ሰርቢ ይሓልፍ ንፈጥር ሰርብና፣ ኣብ ዓራርቦና ናሰቅለና፣ ዓለም ታሪኽ ተንብብ፣ ጸሓፍቲ ባዕልና፣ ዓይኒ ተድንቕ